سلام كما يتم كبرى سمعتنا زهر ميني ميديايو نلومرو بعصرتو حامش تحدار زاد لنا يوم حادثة زيناتات هاجرات نورتي كاسعيبنا خنقربلكم هنا نمكت طالكم من عدمنا كأندنا تبتاتهم كنقدم سلف ديمقراطنا زي صنحهم بوليسي كلمة بمتنطنتي سلسة بمرحنا زلوا ودبات اب كلتا شحن 45 زيرو فنو بكال غاز نمبصح زي حانصو علامة مدقافهم ኣብ ዳንድሪድ ሰሜን ስቶክሆልም ኣብ ዝርከብ ካልኣይ ደረጃ ቤት ትምህርቲ ኣብ መድረኽ ትያትር ካብ ናሕሲ ተንጠልጢሉ ዝነበረ ዓስከሬን ዓፅሚ ሓቀኛ ተረፍ ሰብ ኮይኑ ከም እተረኽበ መራሕቲ ሰልፍታት ሽወደን ሎሚ ኣብ ባይቶ ተኣኪቦም ኣብ ጉዳይ ኣባልነት ዩክሬን ናብ ሕብረት ኣውሮጳ ምክትዖም ከምኡን ባይቶ ደንማርክ ነቲ መንግስቲ ዘውፅኦ ንምቅፃል ቁርኣን ዝእግድ እማመ ኣመልኪቱ ትማል ሶሉስ ምልዛቡን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ ሰልፊ ዴሞክራትና ዝፀንሖም ፖሊሲ ክልማ ብምጥንጣን ነቲ ሰለስተ መሪሕነት ዘለዎ ውድባት ኣብ 2045 ዜሮ ፈነወ በካል ጋዝ ንምብፃሕ ዝሓንፀፆ ዕላማ ምድጋፎም ተገሊጹ ኣብ ከንዱ መንግስትን ሰልፊ ዴሞክራትና ናብ ሓበራዊ ፖሊሲ ክሊማ ሓድሽ ስምምዕ ከም ዝበፅሑ ይገልጹ ኣለዉ ወከልቲ መንግስትን ሰልፊ ዴሞክራትና ነዚ ዝገለጹ ትማል ኣብ ዝሃቦ ጋዜጣዊ ዋዕላ እዩ ሚኒስተር ክሊማን ኣካባብን ሮሚና ፑርሞክታሪ ብርግፅ ዝተፈላለያ ውድባት ኢና ኣብ ፖሊሲ ክሊማ ኸ ዝተረሓቐ ኣጣምታ ይፀኒሕና እንትኾነ ግና ሕጂ ኣብ ገለ መሰረታዊ መትክላት ተሰማሚዕና ኣለና እዚ ኣዝዩ ዘተባብዕ ስጉምቲ እዩ ክትብል ገሊፃ ኣፈኛ ጉዳያት ክሊማ ሰልፍ ዴሞክራትና ማትኪነን ብወገኑ በቲ ስምምዕ ከም እተሓገሱ ድሕሪ ምግላፅ ሰልፉ ኣብ ጉዳይ ክሊማ አንድ ሊፅዩ ኢሉ ከም ዘይሓስብ ሓቢሩ ኣሎ ንሰልፊ ዴሞክራሲ ልዕሊ ኩሉ ዘገድሶ ፖሊሲ እምበር እንጥቀመሉ ቋንቋ ኣይኮነን ዝበለ ኪነን ንህይወት ሽወደናውያን ትርጉም ዘሎ ጉዳያት ፖሊሲ እዩ ክብል ወሲኹ ገሊጹ እዚ ኣብ መንጎ ኣብ ስልጣን ዘሎ መንግስትን ሰልፊ ዴሞክራትና እንተበፂሑ ዘሎ ስምምዕ ዝፀንሖም ፍልልያት ኣብ ምፅባብ ውሳነ ግደ ክህልዎ ይኽእል እዩ ክብሉ ተንተንቲ ፖለቲካ ርእይቶም ሂቦም ኣሎ ኣብ ዳንድሪድ ሰሜን ስቶክሆልም ኣብ ዝርከብ ካልኣይ ደረጃ ቤት ትምህርቲ ኣብ መድረኽ ትያትር ካብ ናሕሲ ተንጠልጢሉ ዝነበረ ዓስከሬን ዓፅሚ ሓቀኛ ተረፍ ሰብ ኮይኑ ከም እተረኽበ ተፈሊጡ ሕጂ እቲ ዓፅሚ ክቃፀልን ክቕበርን እዩ ክትብል ጋዜጣ ሚቲ ገሊፃ ኣላ ዝሓለፈ ጥቅምቲ ወለዲ ነቲ ዓስከሬን ፈሌማ ምስ ረኣይዎ ናይ ብሓቂ ዓፅሚ ሰብ ከም ዝመስል ገሊፆም ምንባሮም ድሒሩ ብክኢላ ዓፅምቲ ብዝተገብረ መርመራ ኸ ናይ እማን ዓፅሚ ሰብ ኮይኑ ከም እተረኽበ ተፈሊጡ ክኢላ ታሪክ ሕክምና ነታ ጋዜጣ ብዝሃቦ ሓበሬታ ኣብ መፋርቕ 20 ክፍለ ዘመን ኣብያተ ትምህርቲ ሽወደን ሓቀኛ ዓፅምቲ ሰብ ካብ ወፃኢ ምፃእ ምንባረንን እዚ ዓፅሚ ካብ ወፃኢ ዝመፀ ክኸውን ከም ዝኽእልን ገሊጹ ኣሎ መራሕቲ ሰልፍታት ሽወደን ሎሚ ኣብ ባይቶ ተኣኪቦም ኣብ ጉዳይ ኣባልነት ዩክሬን ናብ ሕብረት ኣውሮጳ ተኸቲዖም ቀዳማይ ሚኒስተር ኡልፍ ክሪስተርሰን ዩክሬን ኣባል ሕብረት ኣውሮጳ ክትከውን ዝብል ሓሳብ ከም ዝድግፍ ገሊጹ ኣሎ ሰልፍታት ሽወደን ብወገነን ኣብ ፈለማ ንግርጭት ሓማስን እስራኤልን እኳ እንተልዓላ ኣገዳስነት ስሙር ኣውሮጳዊ ሕብረትን ሽወደን ኣብኡ ክህልዋ ዘለዎ ተራን ዝጎልሐ ቦታ ከም ዝነበሮ ተፈሊጡ መራሒት ሰልፊ ማሕበራዊ ዴሞክራሲ ማግዳሌና ኣንደርሾን ሰልፊ ዴሞክራትና ካብ ኣውሮጳዊ ሕብረት ንውፃእ ዝብል መትከል ከም ዘለዎም ብምምልካት ኣንደርሾን ምስቲ ሰልፊ ዝፈጠሮ ሽርክና ኣብ ሕቶ ምልክት ድሕሪ ምእታው እዚ ንሩስያ እንታይ ዓይነት መልእኽቲ ዘሕልፍ እዩ ክትብል ወቒሳ ኣላ ምስ ሃርሜኒ ሚድያኹም ዘለኹም ክብራ ሰማዕትና ኣብ መወዳእታ ባይቶ ደንማርክ ነቲ መንግስቲ ዘውፅኦ ምቅፃል ቁርኣን ዝእግድ እማመ መልኪቱ ትማል ሶሉስ ተኻቲዑ ዝሓለፈ ሓጋይ ዝተኻየደ ተኸታታሊ ምርኻስን ምቅፃልን ቅዱስ መፅሓፍ እስልምና ኣብ ሃገራት እስላም ዓብዪ ቁጥዕ ድሕሪ ምስ ዓብዩ እዚ እማመ ወፂኡ ዘሎ ኣብ መወዳእታ ወርሒ ሓምለ ኣስታት 1000 ሰልፈኛታት መቕታዳ ኣሳደር ድሕሪ ዝገበሩ ፃውዒት ናብቲ ኣብ ዞባ ባቕዳድ ዝርከብ ኤምባሲ ደንማርክ ሰልፊ ክገብሩ ምፍታኖም ዝዝከር እዩ መንግስቲ ደንማርክ እቲ ወጥሪ ንሃገራዊ ድሕነት ስግኣት ከም ዝፈጥር ብተደጋጋሚ ክገልጽ ፀኒሑ ኣሎ ኣብ መንጎ 21 ሓምለ ክሳብ 24 ጥቅምቲ ናይዚ ዓመት ኣብ ደንማርክ 483 ምቅፃል መፅሓፍቲ ወይ ምንዳድ ባንዴራ ከም ዝተኻየደ ኣሃዛት ሃገራዊ ፖሊስ ይሕብሩ ፈለማ ኣብ መወዳእታ ወርሒ ነሓሰ ዝተኣወጀት እማመ እቲ ቀዳማይ ንድፍን ናፅነት ሓሳብካ ምግላፅ ዝድርት ኮይኑ ንምትግባሩ ኣፀጋሚ ክኸውን እዩ ዝብል ነቐፌታ ስዒቡ እዩ ተመሓይሹ እምበር ክቡራት ሰማዕትና ንሎም ረቡዕ 15 ሕዳር ዘዳለናዮም ሓፀርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምፅናሕኩም ኣዚና እናመስገንና ብዝንሰናበተኩም ሰላም